ሱዛን እየ። ውልደተይን እድገተይን ኣብ ምብራቕ ኢትዮጵያ ናይ ቱሪስት መናኸርያ ዝኾነት ሃረር ናይ 25 ኪሎ ሜትር ውፅእ ኢልካ ትርከብ ቁልቢ ከተማ እዩ። ቁልቢ እንትጽዋዕ ኩሉ ግዜ ናብ ልቢ ደቂ ሰባት ቀዲሙ ዝመጽእ ጥንታዊ ገዳም ቁልቢ ገብርኤል እዩ። ኣነ እውን ብቁልዕነተይ ከም ካሊእ ተወላዲ ቁልቢ ከተማ ቆልዓ ብእምነተይ ተሃኒጸ ፈሪሃ ፈጣሪ ክህልወኒ ብስድራይን ጎረባብተይን ከም ተኽሊ ተኾስኲሰ ዝዓበኹ እየ። ኣብ ገዛውትና ሱዛን ተባሂሉ እንትጽዋዕ እታ ምልክዕትን እርንብትን ቆልዓ እንዳተባሃልኩ ዓመታት ኣቑጺረ። መንደርተኛ ኩሉ ዓይኒ ዓባይኪ እንዳበለ መሪቑ ኣዕቢኒ። ደቂ መንደረይ ናይ ወዲ ዓይኒ ዝጥምተሉ እዋን በጺሑ። ኣነ እውን መዘን ናይ ወዲ ኣዳም ከናዲ ጀሚረ። እምበኣር ፍትዋት ክቡራትን ቤተሰብ ናይ ማኪ ሚድያ፣ እቲ ሎሚ ናብ ሚድያ ወፂኤ ክዛረብን ሓሳበይ ከካፍለኩምን ዝገጠመኒ ጉዳይ ዕድመ ዝጅምር እዩ እሞ፣ ሓደራ ፍትዋት ቤተሰብ ታሪኸይ ኣዳሚጽኩም ልባዊ ምኽርኹም ክትልግሱለይ ብትሕትና ይላቦ። ገና ተምሃሪት 10ይ ክፍሊ እየ ነይረ። ጊዜኡ ክረምቲ ስለ ዝነበረ ናይ 10ይ ክፍሊ ማትሪክ ፈተና ወሲደ ውጽኢት ኣብ ምጽባይ ይርከብ። ከምቲ ኩሉ ግዜ ክረምቲ ክረምቲ ዝገብሮ ድማ ናብ ዘመድ ገጠር ኣብ ዝኸድኩሉ እዋን ሓደ ተጓንፎ ገጢሙኒ። ናብ ስድራይ ገጠር ምስ ኣተኹ ኣብ ካልኣይ መዓልቲ ኣብ ሓደ ንእስ ዝበለ እንዳ ሻሂ ቤት መሳሊ ምስ ንእሽተን ወደኮይ ዝኾነ ኣቤል ሻሂ ንሰቲ ነይርና። ኣብ ቅድሜና ድማ ሓደ ዕድሚኡ ከባቢ 24 ይኸውን ከዳራይ ወዲ ኣከዳድንኡ ካብቲ ከባቢ ፍልይ ዝበለ ኣጣምታ የዒንቱ ኣብ ልብኻ ዝሓሰብካዮ ዝፈልጦ ክሳብ ዝመስል ብትኹረት ዝምስጥ እዩ። ክልተ ሰለስተ ግዜ ዓይኒ ንዓይኒ ድሕሪ ምግጫውና ክልቴና መምስ ባዕልና ክምስ ምስ በልና ወይ ወዲ ኮፍ መበሊኡ ሒዙ ናባና መጸ። እንታይ ምዃኑ ኣይተረድአንን፣ ግን በቃ ልበይ ሓውሲ ፍርሕን ድንጋጸን ሕውስውስ ዝበለ ስምዒት ተሰምዐኒ። "ሰላም፣ ዳንኤል ይበሃል። ኮፍ ምባል ይከኣል ድዩ?" ብማል እሽታይ ከይረኸበ ተሓዊሱና ኮፍ በለ። ርእሲ ምድናን ምስ ዘይፈልጦ ሰብ ዘይምውጋዕን ርእሲ ምድናንን ምስ ዘይፈልጦ ሰብ ዘይምውጋዕን ተፈጥሮ እዩ። ሓደ ሓደ ሰባት ግን ኩርዓት ወይ ድማ ትዕቢት እዩ ዝመስሎም። ብዝኾነ ናብ ዋኒነይ እንትምለስ ዳንኤል ካብታ ናባና ዝተሓወሰላ ደቂቓ ጀሚሩ ክሳብ ሕዚ ዘረባ ደው የበለን። ዘየልዐሎ ሓሳብ ዘይተሓተተኒ ሕቶ የለን። ይኹን ደኣ እምበር ቀልበይ ብቐሊሉ ክረኽቦ ስለ ዘይከኣለ ብተስፋ ምቑራጽ ስምዒት በቃ ጽብቕተይ ለይቲ ኣብ ምድቃስ ክኾንኪ ጸዋታይ እንተ ደኣ ስሒቡኪ ጽባሕ እውን ከጻውተኪ ፍቓደኛ እየ በለኒ። ኣነ እውን ንብዙሕ ደቂቓ በይኑ እንትልፍልፍ ዋላ ሓንቲ ቃል ከየተንፈስኩ ከተንፍስ ዘይከኣልኩ፣ ሕጂ ግን ክኸይድ ምዃኑ ግዲ ሓሲበ ቂር ኢሉንስ ክምስ እንዳበልኩ እሞ ኣበይ ክረኽበካ ኮይነ በልክዎ። ገጽ ዳንኤል ከም ቅጽበት ብርሃን ክተፍእ ተራእየኒ። ንዕለቱ ገጹ ብኽምስታ ተመልአ። ቅልጥፍ ኢሉ ድማ ንደዋወል ዋላ ስልከይ ሓዝዮ ኢሉኒ። ስልኩ ነጊሩኒ ተፈላለና። ዓርሰ እምነቱ ኣዝዩ ገረመለይ። ድሕሪ እታ ሰዓት ንሳ ብዘይ ምንም ምኽንያት ብዛዕባ ዳንኤል ምሕሳብ ጀሚረ። ንኽድውለሉ ብዙሕ ግዜ ፈቲነ፣ ግን ነገር ጓል ግዲ ኮይኑ ክደፍር ኣይከኣልኩን። ሓደ መዓልቲ ግን ክድውለሉ ወሲነ ስልከይ ኣልዒለ እንትድውል ድምፂ ዳንኤል ንኻልኣይ ግዘ ሰማዕኽዎ። መን ምዃነይ ነጊረዮ ብዙሕ ድሕሪ ምዕላልና ሎሚ ኣጋ ምሸት ኣብታ ብዝሓለፈ ዝተራኸብናላ እንዳ ሻሂ ንራኸብ ተቖጻጺርና ተሰናበትክዎ። ተራኺብና ድማ ብዙሕ ኣዕሊልናን ስሒቕናን። ኣነ እውን ንዳንኤል ንዓመታት ከም ዝፈልጦ ብዙሕ ስሒቐን ተጻዊተን ብነጻነት። ብድሕሪ እዚ ምስ ዳንኤል ኣብ መዓልቲ ክልተ ሰለስተ ግዘ ምድውዋል እንተነኣሰ ድማ ኣብ ሳልስቲ ሓደ ግዘ ምርኻብ ከም ልምዲ ኮይኑ ጽቡቕ ግዘ ኣሕለፍና። ክልቴና ንምግላጽ ተፈራሪሕና እምበር ክልቴና ሓዴና ምስ ሓዴና ፍቕሪ ሒዙና እዩ። ሓደ ምሸት ግን ናብ ገዛይ እንትስንየኒ ቅድሚ ሕዚ ምዕጉርተይ ስዒሙ እዩ ዝሰናበተኒ ነይሩ። ለማዓንቲ ግን ሃንደበት ከንፈረይ ሰዓመኒ። ገለ ነገር ሰውነተይ ወረረኒ። ኣይጸላእኽዎን፣ ግን ድማ ደንጊጸ። ምንም መልሲ እንተይሃብክዎ ደሓን ሕደር ኢለ ናብ ገዛይ ገዲፈዮ ኣተኹ። ዳንኤል እውን ምሸት ከም ልማዱ ደዊሉ እንተ ደኣ ቀይመኪ ይቕሬታ ይኹን ደኣ እምበር ዋላ ደኣ ጽልእኒ እምበር ኣነስ ኣዝየ ኣፍቅረኪ እየ በለኒ። ኡይ እንተዝብል ደስ ምበለኒ፣ ግን ምሸትን ምስ ቤተሰብን እየ። ኣብ ህይወተይ ክንድዛ ምሸት እዚኣ ዝተሓጎስኩላ መዓልቲ ፍጹም ኣየስታውሳን። ብድሕሪኡ ግን በቃ ብዘይ ዓይኒ ምሕሳይ ፍቕሩ ተቐቢለ ሓቢርና ፍቕሪ ክነሕልፍ ጀሚርና። ኣብ መንጎ እዚ ግን እቲ ዘናድድ ነገር ድሕሪ ሓደ ወርሒ ክንፈላለ ምዃንና እዩ። ምኽንያቱ ኣነ እውን ናብ ገዛይ ክምለስ እየ። ዳኒ እውን ናይ ዩኒቨርሲቲ ተምሃራይ ስለ ዝኾነ ናብ ትምህርቱ ክኸይድ እዩ። ኦ ረሲዐዮ ይቕሬታ። ብዛዕባ ዳንኤል ለካ ኣይነገርኩኹምን። ዳንኤል ማለት ሕጂ ናይ ሳልሳይ ዓመት ኮምፒተር ሳይንስ ኣብ ጅማ ዩኒቨርሲቲ ተምሃራይ እዩ። ተወሊዱ ዝዓበየሉ እውን ኣብዚ ኣነ ናብ ዘመድ ኢለ ዝኸድክዎ ገጠር እዩ። ዳንኤል ወለዱ ኣብ ማእኸላዋይ ናይ ናብራ ደረጃ ዝነብሩ እዮም። ንስለ ትምህርቱ ብዙሕ ኣይጭነቕን። ዘይኣክል ግዜ የለን። መዓልቲ ኣኺሉ ዳንኤል ናብ ዩኒቨርሲቲ ዝኸደሉ እዋን ኣኺሉ ናብ ጅማ ኣምሪሑ። ኣነ እውን ናብ ገዛይ ተመሊሰ፣ ማለተይ ናብ ቁልቢ። ንዘመድ ጥየቓን ንዕረፍተን ኢለ ዝኸድኩ ፍቕሪ ሸሚተ መጽየ። ደስ ዝብል ፍቕሪ። እቲ ዝገርም ድማ ኣነን ዳንኤልን ብፍቕሪ ክልተ ወርሒ እንትነሕልፍ ካብ ከንፈር ዝዘለለ ርክብ ኣይነበረናን። ኣነ እውን ምስ ክብረይ ስለ ዝነበርኩ ዳኒ ብዘይ ፍቓደይ ምንም ነገር ንኽገብር ኣየገደደንን። ምስ ክብረይ ስለ ዝነበርኩ ዳኒ እውን ብዘይ ፍቓደይ ምንም ነገር ንኽገብር ኣየግድደንን ነይሩ። ናይ 10ይ ክፍሊ ውጽኢት ስለ ዘይመጸለይ ናይ ኮሌጅ ትምህርቲ ንምምሃር ናብ ድሬዳዋ ኸይደ ምስ ሓትነይ ኮይነ ክመሃር ስድራይ ወሲኖም ሰደዱኒ። ምስ ዳንኤል እውን ኣብ መዓልቲ እንተኾነ ልዕሊ ሰለስተ እንተዘይኮይኑ ድማ ዋላ ሓንቲ ግዘ ከይተደዋወልና ኣይንውዕልን። ብናፍቖት ዝተመልአ ፍቕሪ ብስልኪ ክቕጽል ግዴትኡ ኾነ። ዳኒ ናብ ዩኒቨርሲቲ ካብ ዝኸይድ ድሕሪ ሰለስተ ወርሒ ሓደ ወሳኒ ነገር ገጠሞ። ብስልኪ እንትነግረኒ እቲ ካልኣይ ዓመት እንዳሃለወ ብቐልዲ ዝመልኦ ዲቪ በጺሕዎ ኣዲስ ኣበባ መጺእኻ ፕሮሰስ ጀምር ዝብል ሓበሬታ ካብ ኣሜሪካ ኤምባሲ ከም ዝተነገሮ ናይ ብስራት ኢሉ ነገረኒ። ንዳኒ ብስራት እዩ፣ ንዓይ ግን መርድእ ኾነኒ። ኣብ ውሽጢ ሓንቲ ሃገር ኮይንና ዘይከኣልናዮ ናፍቆት ባሕሪ ሰጊሩ እንትኸይድ ከመይ ኢለ እየ ክኽእሎ ኣይርድአንን። ምንም መልሲ ክህቦ ኣይከኣልኩን። እንትርፎ እንኳዕ ደስ በለካ ዝብል ጽቡቕ ትንቢት ንዳንኤል። ግን እዚ ስለ ዝበለኒ ሕጉስቲ ከም ዘይኮንኩ ተረዲእዎ እዩ። ይኹን ደኣ እምበር ካብ ምኻድ ካሊእ ኣማራጺ የለን። ብድሕሪ እዚ ካብ መዓልቲ ናብ መዓልቲ ዳንኤል ኣሜሪካ ክኸይድ ምዃኑ እንትሓስቦ ፍቕረይን ናፍቖተይን ዕጽፊ ዕጽፊ ይውስኽ። ዳኒ ናይ በረራ ግዘ ቅድሚ ምብጽሑ ቃል ኪዳን ክንኣስር ተረዳዲእና። ቀዳማይ ዓመት ናይ ኮሌጅ ተምሃርተይ ምስ ወዳእኹ ናብ ቁልቢ ተመሊሰ፣ ንሱ እውን ሽማግለ ልኢኹ። ኣብታ ፍቕሪ ዝጀመርናላ ዕለት ቃል ኪዳን ኣሰርና። ብፍቕሪ ዳንኤል ዋላ ንሰከንድ ተጠራጢረ ኣይፈልጥን። ዳንኤል እውን ናብ ኣሜሪካ ኣምርሐ። ኣነ እውን ናብ ትምህርተይ ንድሬዳዋ ተመሊሰ። ድሕሪ እዚ ነገራት ክቀያየሩ ጀሚሮም። ኣብቲ መጀመርያ ኣዋርሕ ምስ ዳኒ ጽቡቕ ንደዋወልን ነዕልልን ነይርና። ኣብ ቀረባ ግዘ ናይ ቪዛ ፕሮሰስ ወዲኡ ከም ዝወስደኒ ይነግረኒ ነይሩ። ኣነ እውን ኣብ ዳኒ ሙሉእ ተስፋ ነይሩኒ። ብድሕሪኡ ግን ዳንኤል ምጥፋእ ጀሚሩ። ኣብ ሰለስተ መዓልቲ ንደዋወል ዝነበርና ኣብ ሰሙን ኣብ ሰሙን ዝነበረ ኣብ ክልተ ሰሙን፣ ሕጂ ድማ ኣብ ወርሒ ኮይኑ። ዋላ ኣብ ወርሒ ተደዋዊልና እውን ብዙሕ ኣይነዕልልን። ስራሕ እንዳበዝሐኒ እዩ ስለ ዝብለኒ፣ እንተበዝሐ 5 ደቂቃ እያ ነዕልል። ኣዝየ ክጭነቕ ጀሚረ። ክጽምወኒ ክኸፍአኒ ጀሚሩ። ኣብዚ ሰዓት እዚ እየ ምስ ወዲ ክፍለይ ኢዛና ምቅርራብ ዝጀመርና። ምስ ኢዛና ካብ ክላስ ብዝዘለለ ኣብ ደገ ከተማ ድሬዳዋ እንዳተራኸብና ግዘ ነሕልፍ ነይርና። ኢዛና ኩሉ ግዘ እንትኸፍአኒ እንትሕጎስ ኣብ ጎነይ እዩ። ኣነ እውን ካብ ልቢ ኣሚነዮ። ምሽጥረይ እውን ኩሉ ነጊረዮ። እንትርፎ ብዛዕባ ዳኒ ስለይ ዘይፈልጦ ነገር የለን። ብዛዕባ ዳኒ ግን ኣነ እውን ክነግሮ ኣይደለኹን። ዳንኤል ሕጂ እውን ሓለሓሊፉ ምድዋል ኣየቋረጸን። ሕጂ እውን እቲ ፕሮሰስ ኣብ ከይዲ እዩ። ኣብ ዝሓጸረ ግዘ ክወስደኪ እየ። ናይ ኩሉ ግዘ ቃሉ እያ። ኣነ ግን ምስ ኢዛና ጽቡቕ ግዘ የሕልፍ ኣለኹ። ብዛዕባ ዳንኤል ብዙሕ ኣየጭንቐንን። ብተወሳኺ እውን ንኢዛና ክረኽቦ እንትኸይድ ተለኹ ዳንኤል ዝኣሰረለይ ቀለበት ኣብ ገዛ ገዲፈዮ እየ ዝኸይድ። ምኽንያቱ ኣብዚ ሕዚ እዋን ምስ ኢዛና ፍቕሪ ሒዙኒ እዩ። ክስእኖ ኣይደልን። ምስ ኢዛና ብምዃነይ ኣመና ሕጉስቲ እየ። ግን ድማ ምስ ዳንኤል ቀለበት ኣሲረ እየ። ሕጂ ግን ናሃትኩም ምኽሪ ዘድልየኒ ንህይወተይ ወሳኒ ዝኾነ ነገር ኣጋጢሙኒ። ኢዛና ሴክስ ንኽንገብር ሓቲቱኒ። ኣነ ድማ ድንግል እየ። ዳንኤል እውን ድንግል ምዃነይ እዩ ዝፈልጥ። ምስ ዳንኤል ብኣካል ሓቢርና ኣብ ዘሕለፍናሉ እዋን ሴክስ ዘይፈጸምና፣ ዳንኤል ኣባይ እምነት ክህልወኪ ይደሊ እየ ይብለኒ ስለ ዝነበረ እየ እሞ፣ ሕጂ ከመይ ኢለ ኣብ ልዕሊኡ ክሕደት ክፍጽም? ብኻሊእ ገጽ ድማ ሴክስ እንተዘይጌርና ኢዛና ክርሕቀኒ ይኽእል እዩ። ኣነ ድማ ኢዛና ክርሕቀኒ ኣይደልን፣ ኣዝየ እየ ዘፍቅሮ። ዳንኤል እውን ህይወተይ ክቕይረለይ ይኽእል እዩ። ስለዚ እንታይ ክገብር፣ እንታይ ትመኽሩኒ? ክሳብ ሕዚ ምስ ኢዛና ከንፈር ጥራሕ እዩ ርክብና። ኣብ ልዕሊ ቃል ኪዳን ምስ ካሊእ ርክብ ምጅማር ሓጢኣት ዶ ይኸውን? ስለ ጓል ኢልኩም ምኽሪ ሃቡኒ። ሱዛን እየ ካብ ድሬዳዋ።